ሰላምን ጥዕናን ንኩልኩም ተኸታተልተይ ይኹን እንዳበልኩ ናብ ናይ ለማዓንቲ መደበይ ከኣትው ኣብ ናይ ለማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህርዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ለማዓንቲ መደበይ ዘልዕሎ ብዛዕባ ናይ መትሎ ዓይነታትን ደቂ ኣንስትዮ ዝፈትዎ ናይ መትሎ ዓይነት ከ ኣይን እዩ ዝብል ሓሳብ ክንርኢና ደቂ ተባዕትዮ ዝተፈላለየ ኣረኣእያ ኣለዎም። ሓደ ሓዲኦም ደቂ ኣንስትዮ ገጂፍ መትሎ እየን ዝፈትዋ ዝብሉ ኣለዉ። ሓደ ደቂ ተባዕትዮ ድማ እዚ ዘገድስ ኣይኮነን ኣብ ፆታዊ ርክብ ዘለኒ ክእለትን ዓቕምን እዩ እምበር ናይ መትሎ ግጅፊ ኣገዳሲ ኣይኮነን ዝብሉ እውን ደቂ ተባዕትዮ ኣለዉ። ኣብ ደቂ ኣንስትዮ እውን ተመሳሳሊ ሓሳብ ኣሎ። ኣነ ግጅፍ ዝበለ መትሎ ዘለዎ ወዲ እየ ዝፈቱ ዝብላ ደቂ ኣንስትዮ ኣለዋ። ሓደሓዲአን ድማ ግጅፊ ኣገዳሲ ኣይኮነን ኢለን ዝሓስባ ደቂ ኣንስትዮ እውን ኣለዋ። ስለዝኾነ ነዚ ሓሳብ ምስ 4 ዓይነታት መትሎ ኣታሒዝና ኣብዚ መደብና ክንርኢና እስካብ ናይ መደበይ ፍጻመ ሓቢርኩም ንጸንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካእን ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ሰድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት በፂሑ ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራ ንዝኾንኩምኒ እንዳመስገንኩ ናብ መደበይ ክምለስ። 4 ዓይነታት መትሎ ኣለዉ። ቀዳማይ ብጣዕሚ ገጅፍ መትሎ ንብሎ እዩ። ካልኣይ ንሪኦ ድማ ናብ ጎኒ ጥውይ ዝበለ ዓይነት መትሎ እዩ። ናይ ሓደ ደቂ ተባዕትዮ ናብ ፀጋም ጥውይ ዝበለ መትሎ እንትኾን ናይ ሓዲኦም ድማ ናብ የማን ጥውይ ዝበለ መትሎ እዩ። እቲ ሳልሳይ ንሪኦ ዓይነት ድማ ድንን ዝበለ ወይ ድማ ቅንዕ ዝበለ ዓይነት መትሎ እዩ። ናብ ታሕቲ ጥውይ ዝበለ መትሎ ዘለዎም ኣለዉ። ናብ ላዕሊ እውን ቅንዕ ዝበለ መትሎ ዘለዎም ደቂ ተባዕትዮ ኣለዉ። እቲ ራብዓይ ንሪኦ ድማ ንእሽተይ እንብሎ ዓይነት መትሎ እዩ። እዞም ዓይነታት መትሎ ኣፈላለዮም እንታይ እዩ? ንደቂ ኣንስትዮ ንምዕጋብከ ኣይን ዝበለፀ እዩ ዝብል እውን ክንርኢና ፈለማ ንጅምር በቲ ቀዳማይ ዓይነት መትሎ እዩ። ንሱ ድማ ብጣዕሚ ገጅፍ ንብሎ መትሎ እዩ። እዚ ድማ ካብ 14 ኢንች ንላዕሊ ክኾን እንተሎ እዩ ገጅፍ ንብሎ። ብርግዲ እውን ካብ 8 ኢንች ንላዕሊ ክኸውን እንተሎ ገጅፍ መትሎ ይበሃል። ኣብዝሓ ግዜ ደቂ ኣንስትዮ ገጅፍ መትሎ ዝፈትዋሉ ምክንያት እንታይ እዩ? እቲ ቀዳማይ ንኩሉ ክፋል ብልዕተን ስለ ዝነኽኦ እዩ። ገጅፍ መትሎ ኣብ ዝኾነሉ ግዜ ንኩሉ ክፋላት ብልዕተን ስለ ዝነኽኦ ናብ ዕግበት ይበፅሓ እየን። ካብዚ ብተወሳኺ ድማ ንምርኣይ እዩ። ገጅፍ መትሎ ኣብ ዝኾነሉ ግዜ ንፆታዊ ርክብ ዘለወን ድልውነት ናይ ፆታዊ ርክብ ስምዒተን እውን ንክውስኽ ስለ ዝሕግዘን። ስለዚ ገጅፍ መትሎ ሓደ ደቂ ኣንስትዮ ዝፈትዋሉ ምክንያት እቲ ቀዳማይ ንኩሉ ክፋል ብልዕተን ክነኽእለን ስለ ዝደልያ፣ ካልኣይ ድማ ንገጅፍ መትሎ ሪአን ናይ ፆታዊ ርክብ ስምዒተን ንክለዓለለን ስለ ዝደልያ እዩ። ኣብ መበል ካልኣይ ንሪኦ ዓይነት መትሎ ድማ ናብ ጎኒ ጥውይ ዝበለ ዓይነት መትሎ እዩ። ናብ ጎኒ ጥውይ ኢሉ ኣብዝሓ ግዜ ካብ 3 እስካብ 4 ኢንች ርጉዲ ዘለዎን ካብ 7 ኢንች ንላዕሊ ቁመት ዘለዎን እዩ። እዚ ዓይነት መትሎ ብብዙሓት ደቂ ኣንስትዮ ተፈታዊ ካብ ዝኾኑ ዓይነታት መትሎ እቲ ቀዳማይ እዩ። ንምንታይ እዩ ናብ ጎኒ ጥውይ ዝበለ ዓይነት መትሎ ብደቂ ኣንስትዮ ተፈታዊ ኮይኑ ዝብል ክንርኢ እንተለና እቲ ቀዳማይ ንጂስፓተን ብቐሊሉ ስለ ዝንኽእለን እዩ። ከም ዝፍለጥ ደቂ ኣንስትዮ ናብ ናይ ፆታዊ ርክብ ዕግበት ንኽበፅሓ ካብ ዝሕግዘን እቲ ቀዳማይ እንታይ እዩ? ክፋል ብልዕተን ወይ ድማ ጂስፓት ንብሎ ማለት እዩ። እዚ ዓይነት መትሎ ካብ ኩሉ ዓይነት መትሎ ብዝሓሸ ድማ ንጂስፓት ብቐሊሉ ይነኽኦ እዩ። ነዚ እዩ ድማ ደቂ ኣንስትዮ ጥውይ ዝበለ መትሎ ብዝበለፀ ዝፈትዋ። ካብዚ ብተወሳኺ ድማ ካብ 3 እስካብ 4 ኢንች ርጉድን ካብ 7 ኢንች ንላዕሊ ቁመትን ስለ ዘለዎ ኣብ እዋን ፆታዊ ርክብ ብቐሊሉ ንደቂ ኣንስትዮ ንምዕጋብ ዝተመረፀ እዩ። ኣብ መበል ሳልሳይ ንሪኦ ድማ ሁክድ ወይ ድማ ድንን ዝበለ ወይ ድማ ናብ ላዕሊ ቅንዕ ዝበለ ዓይነት መትሎ እዩ። እዚ ዓይነት መትሎ ናይ ፆታዊ ርክብ ናይ ፖዚሽን ዓይነት ይመርፅ እዩ። እዚ ዓይነት መትሎ ዘለኩም ደቂ ተባዕትዮ ብዝረኸብኩሞ ናይ ፆታዊ ርክብ ዓይነት ፖዚሽን ፆታዊ ርክብ ክትፍፅሙ የብልኩምን። ምክንያቱ እንታይ እዩ? ነታ ጓል ኣንስተይቲ ናብ ዕግበት ንምብፃሕ ዕድልኩም ዝነኣሰ ስለ ዝኸውን እዩ። ብፍላይ ድማ ሚሽነሪ ንብሎ እታ ጓል ኣንስተይቲ ብታሕቲ ኮይና ንሱ ብላዕሊ ኮይኑ ዝፍፀም ናይ ፆታዊ ርክብ ናይ ፖዚሽን ዓይነት በዚ ዓይነት መትሎ ኣይምረፅን።
ሚሽነሪ ናይ ፖዚሽን ዓይነት በዚ መትሎ ማለት እውን ንላዕሊ ቅንዕ ዝበለ ወይ ድማ ናብ ታሕቲ ድንን ብዝበለ መትሎ ክፍጸም እንተሎ ንጅስፓተን ብፍጹም ክነኽኦ ኣይኽእልን። እዚ ድማ እታ ጓል ኣንስተይቲ ብጾታዊ ርክብኩም ዕግበት ንኸይትረክብ ይገብራ እዩ ወይ ድማ ናብ ዕግበት ንኽትበጽሕ ብጣዕሚ ነዊሕ ግዜ የድልያ እዩ ማለት እዩ። ስለዝኾነ ከምዚ ዓይነት መትሎ እንተሃሊኩም ብሚሽነሪ ፖዚሽን ጾታዊ ርክብ ክትፍጽሙ የብልኩምን። እሞ እንታይ ዓይነት ናይ ጾታዊ ርክብ ናይ ፖዚሽን ዓይነት ክንጥቀም ደኣ ኣለና ክትብሉ ትኽእል ኢኹም። ብዝበለጸ ከምኒ ዶጊ ስታይል ናይ ፖዚሽን ዓይነት እታ ጓል ኣንስተይቲ ተንበርኪኻ ነእዳዋ ናብ ቅድሚት ብምስዳድ ተጎዝቢዛቶም ካብ ሕቆኣ ድንን ኢላ ዝፍጸም ናይ ጾታዊ ርክብ ናይ ፖዚሽን ዓይነት ተጠቒምኩም ጾታዊ ርክብ እንተፈጺምኩም ኣዕጋባይ ጾታዊ ርክብ ንኽተሕልፉ ዝሕግዘኩም እዩ። ስለዝኾነ ሚሽነሪ ናይ ጾታዊ ርክብ ናይ ፖዚሽን ዓይነት ዘይኮነስ ዶጊ ስታይል ናይ ፖዚሽን ዓይነት ተትጥቀሙ ይምረጽ። እዚ ፖዚሽን ንጂስፓት ንምንካእ ስለ ዝሕግዘኩም ናብ ዕግበት ክተብጽሕወን ዝሕግዘኩም እዩ። ኣብ መበል ራብዓይ ንሪኦ ዓይነት መትሎ ድማ ንእሽተይ ንብሎ ዓይነት መትሎ እዩ። እዚ ድማ ካብ 3 ኢንች ንታሕቲ እንተኾይኑ እዩ። ካብ 3 ኢንች ንታሕቲ መትሎ እንተሃሊኩም ንእሽተይ መትሎ ኣለኩም ክበሃል ይከኣል እዩ። ነዚኦም ምስራና እዞም ዓይነታት መትሎ ክንድዚ ኣፈላላይ ከም ዘይብሎም ክትፈልጡ ኣለኩም። ቅድም ኢለ ከም ዝሓበርኩልኩም ኣፈላላዮም ደቂ ኣንስትዮ ገና ንመትለኹም ክሪኣ እንተለዋ ንጾታዊ ርክብ ዘለወን ስምዒት ናይ ምልዓልን ንኹሉ ክፋል ብልዕተን ናይ ምንካእ ኣፈላላይ እምበር ኣብ እዋን ጾታዊ ርክብ ዕግበት ናይ ምሃብ ኣፈላላይ ኣይኮነን። ኮይኑ ግና ገጅፍ መትሎ ይሃልኹም ንእሽተይ መትሎ ይሃልኹም ክትጥቀምዎ ዘለኩም ናይ ጾታዊ ርክብ ናይ ፖዚሽን ዓይነት እንተፈሊጥኩም ቅድሚ ናብ ጾታዊ ርክብ ምእታውኩም እውን ኣብ ፎር ፕሌይ ክትገብርዎ ዘለኩም ነገራት ብደንቢ ፈሊጥኩም እንተፈጺምኩሞ ብዘለኩም ናይ መትሎ ዓይነት ንደቂ ኣንስትዮ ክተዕግቡ ትኽእል ኢኹም። ምክንያቱ እንታይ እዩ? በጻብዕትኩም ጥራሕ እውን ንደቂ ኣንስትዮ ክተዕግቡ ትኽእል ኢኹም። መትሎ ድማ ካብ ኣጻብዕቲ ናይ ምንኣስ ዕድሉ ብጣዕሚ ንእሽተ እዩ። ዝተፈላለዩ መደባተይ ርኢኹም ዝተፈላለዩ ጥበባት ጾታዊ ርክብ ክትመሃሩ ትኽእል ኢኹም። ካብዚ ብተወሳኺ ድማ ከምቲ ቅድም ኢለ ዝሓበርኩልኩም ንኣብነት ንታሕቲ ድንን ዝበለን ወይ ድማ ንላዕሊ ቅንዕ ዝበለ መትሎ እንተሃሊኩም ሚሽነሪ ክትጥቀሙ የብልኩምን። ከምቲ ዝበልኩኹም ብዶጊ ስታይል ናይ ፖዚሽን ዓይነት ክትጥቀሙ ኣለኩም። ክትጥቀምዎ ዘይብልኩም ናይ ፖዚሽን ዓይነታት ብምፍላጥ ጥራሕ ክትዕግብዎን ከም ትኽእሉ ክትፈልጡ ኣለኩም። ብዘለኩም ናይ መትሎ ዓይነት ትጥቀሙ ዘለኩም ናይ ፖዚሽን ዓይነት ፈሊኹም ብምፍላጥን ቅድሚ ናብ ጾታዊ ርክብ ምእታውኩም ዝፍጸም ፎር ፕሌይ ብደንቢ ብምጥቃምን ዕጋባይ ናይ ጾታዊ ርክብ ክትፍጽሙ ትኽእል ኢኹም። ስለዝኾነ ናይ መትሎ ሳይዝ ዘይኮነስ ናይ ጾታዊ ርክብ ጥበብ ምፍላጥ ኣገዳሲ ነገር ምዃኑ ብምፍላጥ ንመደባተይ ክትከታተልዎ ክሕብረልኩም ይደሊ። መትሎኹም ንውሕ ንዝበለ ግዜ ደው ኢሉ ንኸይጸንሕ ካብ ዝገብሩ ነገራትን ናይ ጾታዊ ርክብ ድሌትኩምን ስምዒትኩምን ንኽጠፍእ ካብ ዝገብሩ ነገራት ወልፊ እቲ ሓደ ስለዝኾነ ዝተፈላለዩ ወልፍታት እንተሃሊኩም እውን ከተውግድዎም ኣለኩም። ነዚ ኢለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ከተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት በፂሑ ትምህርቲ ንኽወስድሉ ላይክ ሼር ምግባርኩም ኣይትረስዑ። ሓሳብ ርእቶኹም ንቻነልና ንምዕባይ ስለ ዝሕግዘና ሓሳብ ርእቶኹም ብኮሜንት ተብፅሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። ያኔለ